ساعات تشعت أخيلو زيناوي مستندونا نفل مالونا زخبركم تعذبتنا كم يتمسيو نلومي قدام كل التمياز يستدلو زينا وشتن وصان حيزنا لكم كريمالنا مكتالكم زعدم شام تولده بغنبتاتو فيلم هاجراوي لابراتور تعنا بقعة زكايدو مرمراتات زتأمن مخانو قليسوم أب زوبع عن سبان دك أنستيو أم حضرتن أكاد سرحن سلطنات واهبو أب عصب أب عقابة صقاتات بحري زت يركب تخيلو أمونغو أمريكان سمين كوريان زصن حمد فنان زغف أنفت كي حس تسقيو أستراليان هندن كتباون نقداون وعل كتيمة أب ماليكا كل تشحن عسر شوعاتن كايد بتصن حمد كعتات لعل 400 سلامايان سبات تقتلهم هاجراوي لابراتور تعنا بزتاتاتو زمناوي مسارحيتاتن بزلو كيلاوي عقم سبن أب كل حمامات زكايدو مرمراتات بقعاتو زتامن من مخانو تحبيرهم أب هاجراوي لابراتوري حلافي مكوتصار بقعات أقلقلوت آتو سرغة تسفاهيوت نيرين أبزها بحبريتا لوعل بقعات زد اليوم مرمراتات مكياد أب ملا هاجر نايزر كبا لابراتوريتات بقعات مكتالن مكوتصارن نتن لابراتوريتات زد لين مسارحيتاتن كماتن مغراب كمون عقمي أب سرح توافيرهم زلو مياوين مبرخ كاب كند عمامات تتكال مخانهم أبريهم زخون عينت مرمرة أبتي تتكملو مسارحن بقعة مياو سبني زمركوس زبالة أتو سرغن نزي كون مقبار منغستي بلوت مسارحيتات بمتتاو عقم سب بمعبالن نتفتات هاجراو لابراتور نمبرخ غزي فوفري قبر كم زلو قليسهم نمرمرة لبدا كوفيد 19 بزملكت أبزها بحبريتا أتو سرغن بسلسة منقدتات كم زكايد بمتكاس تقدامي ببي سي ار زفلت لعل تكنولوجين فلتة تنزحتت أب مأكلاي بوتا زكايد اتخالاي أب كلهم أتوي أفدقتاتن معرفو نفرتن زكايد بقلتف مرمرة زفلت اتساس هاي دما اتسابق المحجي تلخيفو منبارون زي منبارون نمفلات زحقز نايدم مرمرة مخانو أرديوم أب مودات أتو سرغة أبز حلف عمت بدرجة عالم أب كل 150 لابراتوريتات أب استخايدم نايمكو تصار بقعة سرح هاجراو لابراتوريت عنا إرترا كابتن لعلي 800 نتزدل بقعة زمالات كالات بمخان كلتا مرقاقت بقعة ورقة مسكر كم زرخبة أفليتهم أب زوب عن سبا أب استخايد من رجعتات أما حضرت كبابن أكاد سرحن كوينن نزتمرصا 30 شمونتن دك أنستيو بعسران شعتن 30 مقابيت عقمن زبرخ سلطنا تواهبهم تي بخيلاتات زتوهب سلطنا أب محدران مريحنتن نقحات معرينت محدران بهلي حبرت سبن أقداسنت دك أنستيو أب مريحنت مسرتاو ميلاتات محدرام أقرب فتات حق رجت أتعاقب سندات أقراربات أبصاب كمون محدرا جزين نبرتن زبل أرستات زت قال النيروم حالافي تشنفر همادة زوب عن سبا ويزرو أمن حسن أبزس معاتو قال بقعت وحس نمعرنت مخانو بمتكاس أما حضرت لك أنستيو نزلون تفتراو بقعت محدرام بسلطنان تمكرون مدرع اتسلطنا خمت تودبه قليسام بريزيدنت همادة ويزرو تخا تسفا ميكايل بوغنا سلطنتي أبوان كتت كم مدرخا وقدنت تمريسان بمهلاون زصبين زر العمام تاريخاون أقداسن مخانو بمحبار كاسي من أبزلوا سلطنات حقيزن بتوفاينتن كنعنان نزمرسن هزبي ببقعت كقلقلا تلابيام أما حداري زوب عن سبا أمباسادر عبد الله موسى بقدو كاب جزينا بجزيه كسرن الناس زايد زمت زلوا أما حدرتي مرأينايتي نابر خزمت زلوا بقعتن حاتن كم زخنة تقيسو من محدار زوبا أب كل نتفتاتن أب جونن كم زلوا أنا تصيرهم أب زوب عن سبا قد مثلست عمتات بستخايد من رجع سلست أما حدرتن 10 شعتا كات سرحن تمريسن من بارن أبنا لهم عمت من رجع دما كسري أما حدرت دك أنستيو نب حمشته كسري أكات سرحكا نب سلسان سلستن عبي خمزلو تسترخ بحبريتا ينتصر كفلي حرشان مريتن زبادو بقيح بحري أب معقاب صقاتات بحري بحفشا قرب شورا دما بفلاي زتو كورزته بسلاسة مقابيت مسام حضرت خابي أكايت سرحن محبرات ترادؤتاتن أكايدوم أبتي أب كتما عصب استخايد زته جزياوي حلافنا يتخفلي إنجنر عمر محمود
ካብ ረሓይታ ክሳብ ማዕቢር ኣብ ዘሎ ገማግም ባሕሪ ንዝርከብ 260 ሄክታር ዝሽፍን ገረብ ሾራ ንምዕቃብን ኣብ ገማግም ባሕርን ደሴታትን ተወሳኺ ንምግራብን ዝተታሕዘ መደብ ንምድንፋዕ ኣብ 2022 ብውህደት ክስራሕ ምዃኑ ገሊጹ ገረብ ሾራ ህይወታዊ ብዙሕነት ባሕሪ ንምዕቃብን ምስሳንን ከምኡውን ሚዛን ክሊማ ንምሕላው ሓጋዝ ምዃኑ ዝሓበረ ኢንጂነር ዑመር ኣብ ኩሉ ከባቢታት ገማግም ባሕሪ መደበራት ፈልሲ ገረብ ሾራ ንኽተኣታቶ ከም ዝስራሕ ኣፍሊጦም ኣብ መወዳእታ ማሕዳር ዞባ ደቡብ ኣቕሕ ባሕሪ ኣምባሳደር መሐመድ ስዒድ ማንታይ ዓቕምን ገፈፍቲ ዓሳን ምህርቲ ዓሳን ንምሕያል ልዑል ኣተኩሮ ተዋሂቡ ክስራሕ ምዃኑ ብምግላጽ ማሕበራት ተራድኦታት ገፈፍቲ ዓሳ እውን ጻዕርታቶም ክሕይሉ ተማሕጺኖም ኣብ ንኡስ ዞባ ሎጋዓን ሰባ ነበርቲ ምምሕዳር ከባቢ ደቂ ሽሓይ ብማሽነር ተደጊፎም ኣብ ቀንዲ መስመር ደቂ ሽሓይ ምለዛናይ ካብ ዝተደኮነት ቁሸት ሞት ቦትኒ ናብ ዝባን ዝኣቱ ሓድሽ ናይ ሓመድ ጽርግያ ጸሪጎም እቲ ስራሕ ብምምሕዳር ከባቢ ደቂ ሽሓይን ምምሕዳር ንኡስ ዞባ ሎጋዓን ሰባን ምትባዕ ዝተገብረሉን ብኽኢላታት ዝተመርሐን ኮይኑ ድሮ ናይ ማሽነር ዕማም ተወዲኡ ኣብ ምስራሕ መስመር ውሕጅ ካናላታት ተበፂሑ ከም ዘሎ ኣዋሃቲ ናይቲ መደብ ሓቢሮም ኣብቲ ከባቢ ከቢድ ናይ መጓዓዝያ ጸገም ከም ዝጸንሐ ዝሓበሩ ወሃብ ትርኢቶም እቲ ስራሕ ምስተዛዘመ ከም ዝቃለል ጽኑዕ እምነቶም ገሊጾም ኣብ ማሕዳር ንኡስ ዞባ ሎጋዓን ሰባ ኣቶ ኣብርሃም ሓጎስ ምስ ኣዋሃትን ነበርትን ኣብ ዝገበሮ ርክብ ዝሰርሕዎ ዘለዉ ናይ ሓመድ ጽርግያ ኣገዳስነቱ ዓቢ ምዃኑ ዝዓበየ ስራሕ ድማ ተሳሊጡ ከም ዘሎ ብምሕባር ተሪፉ ዘሎ ቅድሚ ክራማት ንምዛም ብንጥፈት ክዋስኡ ኣዘኻኺሩ እቲ ሓድሽ ናይ ሓመድ ጽርግያ እንተላይ ንዝባን ገዛ ጸለመ ደንበ ሽቶልን ካልኦት ቁሸታትን ደንበታትን ዘገልግል ምዃኑ ካብቲ ምምሕዳር ከባቢ ዝተረኽበ ሓበሬታ የነጸሩ ኣብ ዞባ ማእከል ንኡስ ዞባ ሰረጀቓ ኣብ ሃገራዊ መርመራ ካልኣይ ደረጃ 2020-2021 ካብ 3 ክሳብ ሙሉእ 4 ነጥቢ ዘምጽኡ 15 ኣባላት መበል 34 ዙርያ ሃገራዊ ኣገልግሎት ተሸሊሞም ሎሚ 2 ሚያዝያ ኣብ ዝተኻየደ ስነ ስርዓት ቃል ዘስምዐ ዳይሬክተር ናይታ ኣብ እምባ ደርሆ ትርከብ ቤት ትምህርቲ መምህር ጎይቶኦም ነጋሽ ንተምሃሮ ዝግበር ምትብባዕ ኣብ ናይ መጻኢ ጉዕዞ ትምህርቶም ደፋ ሓይሊ ከም ዘለዎ ብምሕባር ሕብረተሰብ ብሓፈሻ ወለድ ድማ ብፍላይ ምስ ቤት ትምህርቲና ተሓባበሩ ክደፍእሉ ተላብዩ ወኪል ኮሚቴ ወለዲ መምህር ዮሃንስ ኣስገዶም ብግድኡ እቲ መደብ ኣብ ርእስቲ ንተሸለምቲ ዝህቦ ጸዓት ንኻልኦት ቅዱስ ቅንእ ዝፈጥር ምዃኑ ጠቒሱ ተሸለምቲ ሒዞሞ ብዘለዉ ቅኑዕ መኣዝን ጻዕርታቶም ክሕይሉ ብምዝኻር ወለዲ ኣብ ምክትታል ደኮም ዕጡባት ክኾኑ ጸዊዑ ኣብ ማሕዳር ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል ድማ ነቲ ናይ ምሽላም መደብ ንዝወደቡ ብምጓስ ተምሃሮ ከይተዛነዩ ጻዕሮም ክቕጽሉ ተላብዩ ክብራት ዓዘብትና ዝስዕብ ኣህጉራዊ ዜና እዩ ምክትታል ክቅጽሉ ደጊምና ብኽብሪ ንዕድም ኣብ መንጎ ኣሜሪካን ሰሜን ኮርያን ዝጸንሐ ምትፍናን ዝኸፍአ ኣንፈት ክሕዝ ከም ዝኽእል ይእመት ኣሎ እዚ ዝተገልጸ ኣሜሪካ ብሓደ ሚያዝያ ኣብ ልዕሊ 5 ትካላት ሰሜን ኮርያ ሓድሽ እገዳ ድሕሪ ምውሳና እዩ እተን ትካላት ኣብ ምድንፋዕ ኒውክለሳዊ መደባት ሰሜን ኮርያ ዓብ ግደ ከም ዝጸንሐን ቤት ጽሕፈት ግምጃ ኣሜሪካ ገሊጹ እተወሲዱ ዘሎ ስጉምቲ ሰሜን ኮርያ ተካይዶ ንዘላ ተደጋጋሚ ፈተነታት ሚሳይል ንምግታእን ኣብ ልዕልቲ ሃገር ተወሳኺ ጸቕጥን ምፍጣርን ዝዓለመ ምዃኑ እቲ ቤት ጽሕፈት ሓቢሩ ይኹን እምበር እገዳታት ኣሜሪካ ተወሳኺ ፈተነ ካብ ምክያድ ከምዘይ ዓግታ እትገልጽ ሰሜን ኮርያ ብዝለዓለ መልክዑ ክትቅጽሎ ከም እትኽእል ይእመት እታ ሃገር ኣብ ልዕሊኣ ሓድሽ እገዳ ምስ ዝውሰን ኒውክለሳዊ ኣጽዋር ክትፍትን ከም እትኽእል ከተጠንቅቕ ጸኒሓ ሰሜን ኮርያ ኣብዚ ዓመት ጥራይ ኣህጉር ሰገር ዘጠቓልል ብውሕዱ 9 ሚሳይላት ከም ዝፈተነት ጸብጻባት የረድኡ ኣውስትራልያን ህንድን ሎሚ 2 ሚያዝያ ቁጠባውን ንግዳውን ውዕል ከቲመን بمسارة زي سمزي نقدي كلتين هاجرات بمانزا أبزكايد وركب زتبت حسمع 85 مئة نايتي أستراليا بهندي التلقو سدد بزي كرز كأتو مخانو تفليتم بزي كازي 96 مئة نايت هندي ناب أستراليا التلقو سدد كاب كرز ناس أخمز خون أتسمع تتقيس اللون
ክልቲአን ሃገራት ናይ ነፃ ንግዳዊ ምልውዋጥ ዝርብ ከካይዳ ከም ዝኾናውን ተገሊጹ እቲ ንግዳዊ ውዕል ኣብ ምድንፋዕ ቁጠባ ክልቲአን ሃገራት እወታዊ ኣበርክቶ ከም ዝህልዎ ብኣግኡ ይእመት ካብ 2017 ናብ ሰሜናዊ ሸነኽ ማሊ ክካየድ ብዝጸንሐ ሽበራዊ መጥቃዕትታት ልዕሊ 400 ሰላማውያን ሰባት ከም እተቐትሉ ጸብጻባት ውድብ ሕብረት ሃገራት ኣፍሊጦም ብዘይካዚ ብሰንኪ ተርእዮ ዓሰርተታት ኣሽሓት ናብ ጎረቤት ሃገር ኒጀር ከም ዝሃደሙ እቶም ጸብጻባት ኣረዲኦም ኣብ ማሊ ጥራይ ዘይኮነ ኣብ ካልኦት ሃገራት ዞባ ሳሕል እውን ተመሳሳሊ ጸጥታዊ ተርእዮታት ተኸሲቱ ከም ዘሎ ምስቲ ካብ ቅርበት ዘለዎም ወገናት ይሕብሩ ሽበራ ንምቅላስ ብዝብል ምኽንያት ናብቲ ዞባ ዝተዋፈረ ግዳማዊ ሰራዊት ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝግለጽ በዚ ዝተቆጣዕ መንግስቲ ማሊ ኣብ ሃገሩ ሰፊሩ ዘሎ ግዳማዊ ሓይሊ ብቐንዱ ድማ ሰራዊት ፈረንሳ ክወፅእ ክጽውዕ ጸኒሕሎም መንግስቲ ማሊ ትግዳማዊ ሓይሊ ነተፈጢሩ ዘሎ ጸጥታዊ ጸገም መሊሱ የጋዶ ከም ዘሎ እዩ ዝወቀስ ፈረንሳ ካብ 2012 ናብ ማሊ ልዕሊ 5000 ወተሃደራት ልኢኻ ከም ዘላ ይፍለጥ ቻይናን ኤውሮጳዊ ሕብረትን ዘላቕን ድልዱልን ዝምድና ብምዕባል ተፈጢሩን ዘሎ ኣህጉራዊ ቅልውላው ንምርጋእ ክሰርሓ ፕሬዚደንት ሺ ጂንፒንግ ጸዊዑ ፕሬዚደንት ፒንግ ነዚ ጻውዒት ዘቕረበ ትማሊ 1 ሚያዝያ ምስ ላዕለዎት ሰብ መዚ ኤውሮጳዊ ሕብረት ማለት ፕሬዚደንት ቤት ምኽሪ ኤውሮጳ ቻርልስ ሚሸልን ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቮንደር ላየንን ብማንዛ ኣብ ዘካየዱ ርክብ እዩ ቻይናን ኤውሮጳዊ ሕብረትን ንሰላም ብልጽግናን ለውጥን ስልጣንን ዘለዎን ምትሕብባር ንምዕባል ክሰርሓ ሃገሩ ቅድሚ 8 ዓመታት ንዘቕረበቶ እማመ ዝዘከረ ፕሬዚደንት ፒንግ ከምዚ ዝበለ ምትሕብባር ኣብዚ እዋን እዚ ኣገዳስነቱ ዓዚዙ ስለ ዘሎ ሕጂ እውን እንተኾነ መርገጽ ሃገሩ ከም ዘይተቐየረ ኣነጺሩ ብዘይካዚ ፕሬዚደንት ፒንግ ቻይናን ኤውሮጳዊ ሕብረትን ኣብ ምርጋጽ ክፉት ንግዳዊ ዝምድናታት ምዕባል ዝምድናታት ኣህጉራዊ ወፍርን ምዕባልን ቴክኖሎጂካዊ ብልጽግናን ቃልሲ አንጻር ለበዳ ኮቪድ-19 كلماو مزبالن كالوت أهجراو قدياتن متحبارن كدنفع أقداسنا طلوع المخانو أبريهم كلتيم سب مزي أوروبا حبرت بوغنم اتي حبرت ان بوليسي حانت تشاينا زلو مبصعا بمرغات اب قالسي انصار كوفيد 19 كلماو مزبال مرغات أهجراو سلامن كال أهجراو قدياتن مس تشاينا زلو زمدناتات مدلدال بوغن أوروبا حبرت نزلو قربنت قليصوم ኣብ ጉዳይ ዩክሬን ኣብ ዘካየድዎ ሰፊሕ ዘተ ፕሬዚደንት ፒንግ ተበጋጊሱን ዘሎ ዘተ ሰላም ምድጋፍ ተኸሲቱ ዘሎ ሰብኣዊ ቅልውላው ካብ ዘለዎ ከይዓርግ ምክልኻልን ነተን ልዑል ቁፅሪ ስደተኛታት ዝቐበላ ዘለዎ ሃገራት ኤውሮጳ ደገፍ ምሃብን መሰረታዊ ጠንቂ ኩናት ዩክሬን ምልላይ ምፍታሕን ኣብ ዞባ ኤውሮጳን ዩሮ ኤስያን ዘላቂ ሰላም ክረጋገጽ ምትብባዕን ንዑ ዝድግፍ ስጉምታት ምውሳድን ከምኡውን ክልታዊ ምትፍናን ናብ ዞባዊ ግጭት ከይዓርግ ምክልኻል ዝብል 4 መሰረታዊ ነጥብታት ዝሓዘ እማመ ኣቕሪቦም ኤውሮጳ ሕብረት ኣብ ዝተፈላለዩ ኣህጉራዊ ጉዳያት ብሓፈሻ ምስ ቻይና ብዝተኣሳሰር ድማ ብቐንዱ ዕሙት ዝኾነ ወገንነት ምስ ኣሜሪካ ከርኢ ብምጽንሑ መንግስቲ ቻይና በተደጋጋሚ ክወቕሶ ምጽንሑ ዝሕብሩ ጸብጻባት ኤውሮጳ ሕብረት ድማ ኣብ ኩናት ዩክሬን ንሩስያ ብምድጋፍ ስጉምቲ ከይወስድ እዩ ክጽውዕ ጸኒሖም ቻይና ኤውሮጳ ሕብረትን ከም ዝበለ ርክብ ከካይዱ ድሕሪ 2 ዓመታት ናይ ፈለማ እዩ ፕሬዚደንት ቭላድሚር ፑቲን ሩስያ ዝጻብአ ሃገራት ዝዕድግኦ ባህርያዊ ጋዝ ብባጤራ ሃገሩ ማለት ሩብል ክሽምታ ትማል 1 ሚያዝያ ትእዛዝ ከም ዝሃበ ተቃሊሖም ፕሬዚደንት ፑቲን ኣብ ዝሃበ መግለጺ ተጻብኣቲ ሃገራት ኣብ ሃገራዊ ባንክታት ሩስያ ሕሳብ ብምኽፋት ንዝገብሮ ዕድጊ ብሩበል ክኸፍላ ነዚ ዘየማልኣ ሃገራት ድማ ዝነበረን ውዕል ክስረዝዩ ውሳነ ኣመሓላሊፉም ኣብ ልዕሊ ዋኒ ሩስያ ዝተነበረ ዘይሕጋዊ በይናዊ እገዳታት ሃገሩ ንዝነበራ እምነት በኣሉታ ከም ጸለዎ ዝገልጽ ፕሬዚደንት ፑቲን ከም መልሰ ግብሪ ነዚ ስጉምቲ ክትወስድ ከም እተገደደት እዩ ኣፍሊጦም ይኹን እምበር ነዚ መንግስቲ ሩስያ ብህጹጽ ክትግበር ዘመሓላለፈ ውሳነ ኤውሮጳ ሕብረት ብሓፈሻ ጀርመን ድማ ብፍላይ ካብ ክውንነት ዝረሓቐን ንኣህጉራዊ ንግዳዊ ሕጋጋት ዝጥሕስን ብምባል ኮኒናቶላ መንግስት ሩስያ ኣብ ልዕሊ ፍርያት ነዳዲ ይኹን ባህርያዊ ጋዝ ሃገሩ እገዳም ዝውሰን ንሃገራት ኤውሮጳ ዝግበር ቀረብ ባህርያዊ ጋዝ ከቋርጾ ከም ዝኾነ እዩ ኣጠንቂቑ ዘሎ ብሰንኪ ተፈጢሩ ዘሎ ቅልውላው ዩክሬን ኣብ ልዕሊ ሩስያ ዝተወሰነ እገዳታት ዝጠንቁ ሕፅረት ነዳድን ኤውሮጳ ብኸቢድ በኣሉታ ተጸልያ ከም ዘላ ምስቲ ጉዳይ ቅርበት ዘለዎም ተንተንቲ ይጠቕሱ ቻይና ምስ ኣብ ሰላማዊ ውቅያኖስ እትርከብ ሃገረ ደሴታት ሰሎሞን
ክትክትሞ ወጢና ዘላ ጸጥታው ስምዕ ምስ ምድኳን ወተሃደራዊ ማዓስከር ዘተኣሳስር ከም ዘይብሉ አረጋጊጻ መንግስት ቻይና ነዘነጽር ዘሎ ሃገራት ምዕራብ በሐፈሻ አውስትራሊያ ድማ ብፍላይ ቻይና ኣብ ደሴታት ሰሎሞን ወተሃደራዊ ማዓስከር ንምድኳን ወጢና ትሰርሕ ከም ዘላ እዚ ድማ ንሚዛን ሓይሊ ዞባ ኤስያን ፓሲፊክን ዘመዛብል ስለ ዝኾነ ኢዳ ጣሚራ ከም ዘይትርእዮ ድሕሪ ዝሃበቶ መግለጺ እዩ አፈኛ ሚኒስትር ጉዳያት ወጻኢ ቻይና ተማለ ሓደ ሚያዝያ ብዝሃበ መግለጺ እቲ አፈናዊ ምርድዳ ዝተበጽሓሉ ጸጥታው ስምዕ ምስ ወተሃደራዊ ህላወ ዝተኣሳሰር ጉዳይ ከም ዘይብሉ አስሚሩሎም መንግስት ደሴታት ሰሎሞን ብወገኑ ኣብ ዘውጾ መግለጺ እቲ ምስ ቻይና ኣብ አፈናዊ ምርድዳ ዝተበጽሓሉ ጸጥታው ውዕል ቻይና ብሃገሩ ወተሃደራዊ ማዓስከር ክትድኩን ዝዓለመ ከም ዘይኮነ አረጋጊጾም መንግስት አውስትራሊያ ቻይና ኣብ ድሕሪ ቤቱ ዝኾነ ወተሃደራዊ ህላወ ክህልዋ ከም ዘይፍቅድን ተመጣጣኒ መልሰ ግብሪ ከም ዝህበሉን እዩ ከጠንቅቕ ጸኒሖም እቲ ጉዳይ ኣብ ዞባ ኤስያን ፓሲፊክን ዘሎ ምትፍናን ብሓፈሻ ምትፍናን አውስትራሊያን ቻይናን ድማ ብፍላይ ዘጉልሐ ምዃኖም ተንተንቲ ህልው ኩነታት ዝገልጹ ህላወ ቻይና ኣብ ዞባ ኢንዶ ፓሲፊክ ንምብዳ አሜሪካ አውስትራሊያ ጃፓንን ህንድን ልፍንቲ ከም ዝመሰረታ ዝሕብሩ ጸብጸባት እዚ ኣብ ልዕሊ ቻይና ዝቐርብ ዘሎ ክሲ ምስቲ ኣብ ወሰናስን ቻይና ዘካይዶ ወተሃደራዊ ምውስዋስ ክነጻጸር እንከሎ ኣዝዩ ንኡስ ምዃኑ ይሕብሩ ንሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስተ ዜና ክደግመልኩም ሃገራዊ ላቦራቶሪ ጥዕና ብቕዓት ዘካይዶ ምርመራታት ዘተኣማምን ምዃኑ ገሊጹም ኣብ ዞባ ዓንሰባን ደቂ ኣንስትዮ ኣመሓደርትን ኣካየድቲ ስራሕን ስልጠና ተዋሂቡ ኣብ ዓሰብ ኣብ ዕቃበ ጸጋታት ባሕሪ ዘተየ ርክብ ተኻይዱ ኣብ መንጎ ኣሜሪካን ሰሜን ኮርያን ጸንሐ ምትፍናን ዝኸፈ ኣንፈት ከይሕዝ ተሰጊዩ አውስትራሊያን ህንድን ቁጠባውን ንግዳውን ውዕል ከቲመ ኣብ ማሊ ካብ 2017 ክካየድ ብዝጸንሐ መጥቃዕትታት ልዕሊ 400 ሰላማውያን ሰባት ተቐቲሎም ሓፈሻዊ ዜናዊ መሰናዶ ኣብ ዘዛዚሙሎም ዝተረፉ መደባትና ንሓድገኩም ብወገንና ብርኩም ምሸት